ክቡራት ተኸታተልትና፣ ሕጂ ላዕለዋይ ልኡኽ መንግስቲ ኢትዮጵያ ብቀዳማይ ሚኒስትር ኣብይ ኣሕመድ ዝምራሕ ክቡር ፕሬዚደንት ኢሳያስ ኣፈወርቅን ካልኦት ላዕለዎት ሰበ ስልጣን መንግስቲ ኤርትራን ብዓብዪ ድማ መላእ ህዝቢ ኣስመራ ክበሃል ዝከኣል ተቐቢሎም ኣብ ጎደና ሓርነት ኣብ ምንቅስቓስ እዮም ዝርከቡ። እዚ ዑደት እዚ ክቡር ፕሬዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ ብዝገበሮ ዕድመ መሰረት እዩ። ቀዳማይ ሚኒስትር ፈደራላዊት ዲሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድ ሎሚ ረፋድ ኣስመራ ኣትዩ። ዝኸበርኩም ተኸታተልትና፣ ሕጂ እውን ኣብ መስመር እንተሎ ተስፋ ኣለም ክውኮሰ እየ። ሃሎ ተስፋ ኣለም። ሃሎ ሚካኤል። ተስፋ ኣለም፣ ምናልባት ከምዚ ክንጠቕሶ ዝጸናሕና እቲ ልዑል ፍቕሪ፣ ሰላም፣ ድሌት፣ ስጡም ዝምድና ሃገራት ናይ ህዝቢ ኤርትራ ሓያል ጻዕሪ ዝሓተተ ወይ ዋጋ ዝኸፈለ፣ ብፍላይ ድማ ልዕልና ወይ እውን ግዝኣተ ሕጊ ንኽነግስ ህዝብን መንግስትን ኤርትራ ዘካየዶም ናይ መኸተ እዋናት ነዊሕ ኣይኮነን። ስለዚ እዚ ዝረኣይ ዘሎ ናይ ሓጎስ ስምዒት ምንጩን መበገሲኡን ካበይ እዩ? እንታይ ከ እዩ ዘእንፍት? እዚ ሚካኤል፣ ምስጢር ሰላም ስለ ዝፈልጥ እዩ ህዝቢ ኤርትራ። መቐረት ሰላም ይፈልጥ እዩ። ትርጉም ሰላም ይፈልጥ እዩ። ዕድላት ሰላም ይፈልጥ እዩ። ክብደትን ዕምቆትን ይግንዘብ እዩ። ምኽንያቱ እዚ ዝሓለፈ መዋእል ንህዝቢ ኤርትራ መድረኽ መስዋእቲ እዩ ነይሩ። ኩለንትናዊ መስዋእቲ ዝተኸፍሎ እዩ። ጽኑዕ መርገጺ፣ ዘይንቕነቕ መትከል፣ ጽንዓት ህዝቢ፣ ዘይጽንቀቕ ዓቕልን ብዓብዩ ድማ ውህደት መንግስትን ህዝብን ነዚ ክፈጥር ክኢሉ። ምኽንያቱ ህዝቢ ኤርትራ ኣይተጻዕደን፣ ህዝቢ ኤርትራ ኣይደነነን፣ ህዝቢ ኤርትራ ካብ መትከሉ ነቕ ኣይበለን። ንኹሉ እቲ ዘጋጠሞ ከበባን ተጻብኦን መኪቱ ከውጾ ዝኸኣለ ድማ እዚ ትርጉም ስለ ዝርዳእ እዩ። ሓያል መሪሕነት፣ ዘይንቕነቕ፣ ዘይደንን፣ ብዓብዩ ድማ ነቲ ሓሳቡ ርዒሙ ርእሱ ክኢሉ ኣብዚ ቀርኒ ኣፍሪቃ ቀርኒ እምባ፣ ቀርኒ ድሕነት፣ ቀርኒ ምዕባሌ፣ ቀርኒ ኩለንትናዊ ተስያት ንክኸውን ዘኽኣለ መሪሕነት እዩ። እዚ ድማ ንጹርን ብሉጽን መርገጺ፣ ሓቂቕ ዝኾነ መርገጺ እዩ ዘለና። ምኽንያቱ ንሕና ልዕሊ ዝኾነ ኣብዚ ከባቢ ዝርከብ ንሰላም ዝደለና ህዝቢ ኢና። ንሰላም ከዓ ኩለንትናዊ ዋጋ ከፊልናሉ ኢና። ስለ ዝኾነ ድማ ህዝቢ ኤርትራ ኣብዚ ወፂኡ ከም ማይ ፈሲሱ ኣብ ጎደና ሓርነት ቃናታት እዩ ዝዝምር ዘሎ። መዝሙር ልቡ ይደግም ኣሎ። ትማሊ ዝዘመሮ ሰላም፣ ሎሚ ዝዝምሮ ሰላም፣ ጽባሕ ዝዝምሮ ሰላም ምዃኑ ድማ ኣብ ነፍሲ ወከፍ ዓቢ ንእሽተይ ዋላ እቶም ትማሊ ዘየርከቡሉ ነዚ መሪር መድረኽ ኣብ መድረኹ ኮይኖም ዝዝምሩ ዘለዉ ስምዒታት ከተንብቦ ኣሸጋሪ እዩ ሚካኤል። ስምዒታት ክንበቡ፣ ክጸሓፉ፣ ክቕለሙ እንተዝኽእሉ ክንደይ ኮን ምጸበቐ ነይሩ። እዚ ኩሉ ኣብ ጎደናና ንሪኦ ዘለና ስምዒት ኣእዋም ዓለም ከም ብርዒ ጸኒዖም ዘይውድእዎ፣ ቀይሕ ባሕሪ ብባዕሉ ቀለም ኮይኑ እውን ኣይኣክልን እዩ። ምኽንያቱ እዚ ዘይዕቀን ፍቕሪ እዩ። ኣብዚ ኣጋጣሚ እዚ ክንጠቕሶ ዝግብኣና 16 ዓመት ህዝቢ ኤርትራ ዋጋ እዩ ከፊሉ። ዘይዕቀን፣ ዘይትመን፣ ተመጣጥን ዓሚቕ ትርጉም ዘለዎ ዋጋ እዩ ከፊሉ። ጽኑዕ መሪሕነት፣ ጽኑዕ ህዝቢ ዘይስንጠቕ። እንሆ ሎሚ ድማ እቲ 16 ዓመት ተጸሚሙ ዝሓለፎ፣ ተዓጊሱ ዝሰገሮ፣ ዘይከኣል ዝኸኣሎ እንሆ ሰላም መርእየካ። እዚ ሓድሽ ምዕራፍ እዩ። ሰላም ከቢድ እዩ። ሰላም ከተምጽኦ ከቢድ፣ ከተቐጽሎ ከቢድ እዩ። ግን ህዝቢ ኤርትራ ንሓድሽ መድረኽ፣ ብሓድሽ መንፈስ፣ ብሓድሽ ሕልና፣ ብሓድሽ ወኒ፣ ንዝበለጸ ራእይ፣ ንዝደመቐ ዕምቆት ዘለዎ ዝምድና፣ ኪንዮ እዚ ሰላም እዚ ድማ ንምዕባለን ገስጋስን ንሓበራዊ ሽርክነትን ዕቤትን ንኸረጋግጽ እንሆ የርእየና፣ ስምዒታቱ የርእየና፣ ድሌቱ የርእየና። ብስራሕ ድማ ክውን ከም ዝኸገብሮ ርግጸኛታት ኢና። ተስፋ ኣለም፣ ከም ዝፍለጥ ቅድሚ 16 ዓመታት መንግስትን ህዝብን ኤርትራ ነቲ ኣብ ሚያዝያ 2002 ዝተዋህበ ውሳነ ብዘለዎ ከም ዝተቐበሎ፣ ንትግባሪኡ ድማ ኣበርቲዑ ከም ዝሰርሕ ኣብ እዋኑ ተገሊጹ ነይሩ እዩ። ከም ዝፍለጥ ድማ መንግስቲ ኢትዮጵያ ኣብ 5 ሰነ 2018 ነቲ ብይን ብዘይ ቅድመ ኩነት ከተግብሮ ምውሳኑ ዝፍለጥ እዩ። ከም ውጽኢቱ ክቡር ፕሬዚደንት ኢሳያስ ኣብ 20 ሰነ ኣብ ዝሃቦ ቃል፣ ፍሉይ ልኡኽ ናይ መንግስቲ ኤርትራ ናብ ኣዲስ ኣበባ ድሕሪ ምልኣኹ፣ ሕጂ እውን ብዕድመ ክቡር ፕሬዚደንት ኢሳያስ ኣፈወርቂ ቀዳማይ ሚኒስትር ኢትዮጵያ ኣስመራ ኣትዩ ኣሎ። ስለዚ እዚ ተፈጢሩ ዘሎ ጽቡቕ ናይ ዲፕሎማቲካዊ ምብጽጻሕን ዝምድናታትን ንክልቲኡ ህዝብታት፣ ንህዝብታት ኤርትራን ኢትዮጵያን ኣብ መጻኢ እንታይ ዓይነት ጽቡቕ ዕድል ናይ ምዕባለ ክፈጥረሉ ይኽእል ኢልካ ትሓስብ? ኣዝዩ ርእሰ ግሉጽ ዝኾነ እዩ ሚካኤለ። ምኽንያቱ ከምዚ ክትጠቕሶ ጸናሕካ ብተደጋጋሚ፣ መንግስቲ ኤርትራ ንዞባዊ ሰላም፣ ንዞባዊ ምድግጋፍ፣ ንዞባዊ ምዕባለ ብኹሉ መዳዩ፣ ብኹሉ መዳዩ፣ ብቁጠባዊ፣ ብስነ ኣእምራዊ፣ ማሕበራዊ፣ ብዓብዩ ድማ ኣብዚ እዋን እዚ ክልተ ሃገራት እንተ ደኣ ሰጢመን ሓይለን ናይ ኤርትራ ኣገዳስነት ዕዙዝ ብምዃኑ ድማ ኣብዚ ዞባና ሓድሽ ብርሃን ክፍጠር እዩ፣ ሓድሽ ምዕራፍ እዩ። ምኽንያቱ ነዚ መድረኽ እዚ ብልዑል ወኒ ኢና ክንሰርሓሉ። እዚ ዝሓለፈ እዋናት ከመይ ዓይነት መድረኽ ተሰጊሩ እንተኢልካኒ፣ መንግስቲ ኤርትራ ኪንዮ ዘለና ናይ ኤርትራ ዶብ ዘለል ዝኾነ ኣተሓሳስባታት እዩ ማዕቢሉ። ናይ ጽቡቕ ብሉጽ ኣብነት እዩ ነይሩ። ርእሱ ክኢሉ ህዝቢ ኣፍሪቃ ሓድሽ ብርሃን ክርኢ፣ ርእሱ ክኢሉ ጥራሕ ዘይኮነ ንዓለም እውን ንሱ ክኽእል ዝብል ኣተሓሳስባታት እዩ ኣበጊሱ። ንዕኡ ድማ ብግብሪ ክሰርሓሉ ጸኒሑ። ስለዚ ከምዚ ኣቐዲምና እውን ክንከታተሎ ዝጸናሕና፣ እዚ ኣተሓሳስባታት እዚ ዝበለጸን ዝደመቐን ኮይኑ ንህዝብታት ዓለም እውን ብፍላይ ከኣ ቀርኒ ኣፍሪቃ ሓድሽን ደርማስን ዝኾነ ለውጢ ከምጽእ እዩ። ሰላም መሰረት ምዕባለ፣ ሰላም በሪ ልምዓት፣ ሰላም ኩሉ እዩ ሚካኤል። ስለዚ እዚ ስኒትን ውህደትን እዚ ተደጋጊፍካን ተመላሊእካን ምስራሕ ሓድሽ ምዕራፍ ይኸፍት። እዚ ሓድሽ ምዕራፍ እዚ ንህዝቢ ዓለም ድማ ሓድሽ ኣብነት ክኸውን እዩ። ምኽንያቱ ህዝቢ ኤርትራ ትዕግስትን ምስትውዓልን ክኢሉ፣ ዓቕልን ምጽማምን መትከል ኣብ ጽንዓት ገይሩ ዝፈጠሮ ዘይከኣልን ዘይጸዓድን ሓይሊ፣ እዚ ሓይሊ እዚ እዩ ንጽባሕ ንቕድሚት ክመርሕ። ስለዚ ብሩህን ድሙቕን መጻኢ እዩ ክህሉ። ሕጂ በይ ትርከቡ ተስፋ ኣለም? ሜዳ ባሕቲ መስከረም ወጺና ንትረስተለ ሚዛን ዝወስድ ኣንፈት ንምብራቕ ገጽና ንኸይድ ኣለና። ከመይ ኣሎ ኣብኡ ኸ? እንታይ ዓይነት ምድላዋት፣ እቲ ስምዒት ከመይ ኣሎ? ኣቀባብላ ናይቲ ህዝቢ? ኣነሲ ቅርኒብ ዓይኒ እንተዝዛረብ እየ ዝብል ዘለኹ። ንሱ ሰቲሩ ድምፂ ውሽጢ እውን ይሰምዕ ስለ ዘሎ፣ እቲ ቋሕታ ኣብ ዓይኒ፣ እቲ ድምፅታት ኣብ ልቢ፣ ቆርበት ናይ ሰብ እዩ ዝዛረብ ዘሎ ሚካኤለ። ሰላም ምናልባት ክንደይ ከፊሉ ይረኣዮ ኣሎ። ምናልባት እቲ ንድሕሪት ክመልሰካ፣ እቲ ካብ ኢትዮጵያ ዝመፀ ልኡኽ ኣሎ። ኣስመራ ኣብ ዝኣተወሉ፣ እስኻ እውን ብኣካል ስለ ዝነበርካ፣ ዝነበረ ስምዒት ናይቶም ዝኣተዉ ኣጋይሽ ከመይ ይመስል ነይሩ ብናቶም ወገንከ? ኣብ ጎነይ ጋዜጠኛ ቴሌቪዥን ኢትዮጵያ ንመጀመርያ እዋን ናብ ኣስመራ ኣብይ ከማል መፂኡ ኣሎ ምስ ካሜራማን ጌታቸው። ቦይንግ 737-800 ኣብ መዕርፎ ነፈርቲ ኣስመራ ዝበፅሑ ንምግላፁ እዮም ተሸጊሮም። ምኽንያቱ እዚ ኢና ከሲርና ነርና። እዚ ህዝቢ እዚ ሰላም ክሳብ ክንደይ መሳጥን ዓሚቑን ነዚ ወለዶ ፈዲልዎ ከም ዝነበረ ብቓላት እውን ክገልፅዎ ተሸጊሮም እዮም። እቲ ስምዒት ድማ ብዚ እዩ ዝንበብ። ምናልባት ኣብዚ መፂኡ ዘሎ ልኡኽ ብዶክተር ኣብይ ኣሕመድ ዓሊ ተመሪሑ መዕርፎ ነፈርቲ ኣስመራ ኣብ ዝበፅሓሉ ኩሉ ብንብዓት ዝተሰነየ መግለፂ እዩ ነይሩ። እቲ ስምዒት እቲ ክግለፅ ኣይከኣልን። ፅምኢ ሰላም፣ ፅምኢ ተደጋጊፍካ ምሕያል፣ ፅምኢ ውሽጥኻ ምርዋይ፣ ኪንዮ ወጥርን ኣብ ዘየድልን ሓሸውየ ምንባር፣ እዚ ዝሓለፈ ናይ ዕንኪኪ መድረኽ ተሰጊሩ ንቕድሚት ንሰጉም፣ ንቕድሚት ብፍቕሪ ንጓዓዝ። ህዝቢ ኤርትራ እዚ እዩ ምስጢሩ፣ ነዚ እዩ ድማ ዋጋ ከፊሉ። ስለዚ ንሳቶም እውን በዚ ስምዒት እዚ እዮም ዘንብብዎ ዘለዉ። ሕራይ፣ ተስፋ ኣለም፣ ሕጂ ኣበይ ከባቢ ኣለኹም? ሕራይ። ሃሎ፣ ሰላሓዲን ኣብ መስመር ኣለኻ ዶ? ኣዎ፣ ሰላሓዲን ከራኽበካ ማይ። ሰላሓዲን ኣራኽበኒ። ሕራይ። ሃሎ፣ ሚካኤል። ሰላሓዲን፣ ካብ ኣዲስ ኣበባ ዝመፀ ፍሉይ ልኡኽ መንግስቲ ኢትዮጵያ ኣስመራ ኣብ ዝኣተወሉ፣ ልዑል ኣቀባብላ ብክቡር ፕሬዚደንት ኢሳያስ ኣፈወርቂ ዝርከቦም ኩሎም ላዕለዎት ሰበ ስልጣን መንግስቲ ኤርትራ፣ ብዓብዩ ከዓ ባህላዊ ንጥፈታት ዘካይዳ ኣዴታት፣ ኣቦታት፣ ስፖርተኛታት ተረኺቦም ነይሮም። ስለዚ ንስኻ ብኣካል ኣብኡ ከም ዝነበርካ መጠን፣ እቶም ካብ ኢትዮጵያ ዝመፁ ኣጋይሽ ስምዒቶም ከመይ ነይሩ? ንስኻ ከመይ ተዓዚብካዮም? الضيوف الذين وصلوا مع فخامة رئيس الوزراء الإثيوبي أبي أحمد، وفد كبير حقيقة، من الوزراء هناك أيضا وسائل الإعلام الإثيوبية، الزملاء في وسائل الإعلام الإثيوبية الذين معنا في السيارة عجزوا عن وصف هذه اللحظة، عجزوا عن وصف هذا الاستقبال، عجزوا عن التحدث. أحدهم وهو صحفي من الفضائية الإثيوبية، نزل من السيارة التي كان فيها معنا، وقال: "حرام أن نضيع مثل هذه اللحظة، لابد أن أنزل وأصور"، لأنه فعلا جو غريب وحالة غريبة تعكس مدى تعطش الشعب الإريتري للسلام، مدى تعطش الشعب الإريتري للانعتاق والتحرر من هذه الحالة التي جثمت على صدره 20 عاما، 20 عاما من حالة لا حرب ومن حالة لا سلم، تعطلت فيها كل مصالح البلاد وضاعت الكثير من الفرص على الشعبين الإريتري والإثيوبي. لو كان الشعبين الإريتري والإثيوبي استفادوا من هذه ال20 سنة في التنمية والرخاء وبناء وتعمير إثيوبيا وإريتريا، لكانت إريتريا وإثيوبيا قطعتا يعني شوطا كبيرا في التنمية والازدهار والتطور. اقتربنا الآن من القصر الحكومي، ግቢ፣ ናብ ግቢ ቀሪብና ኣለና፣ ሚካኤለ። ሕራይ፣ ከመይ ኣሎ ብኡ ኸ? እስከ ኣብኡ ከለኻ ከመይ ዘሎ ኣቀባብላ? ሕጂ ንሕና ቀዲምናዮም ናብ ግቢ ንኣቱ ኣለና። እቲ ገና እዩ ዘሎ፣ እቲ እንታይ ሽሙ ኣብ መንገዲ እዩ ዘሎ። እቲ ሃዋሁ ከምታ ዝበልናያ ብቃላት ክትገልጾስ ኣይትኽእልን። እዚ ተፈጢሩ ዘሎ ዕድል ናይ ክልቲኡ ህዝብታት ኣብ መጻኢ ክህልዎ ዝኽእል እወታዊ ጽልዋ ኣብ ምዕባለ ክልቲኤን ሃገራት እንታይ እዩ ዝብል ገምጋም ኣለካ ሰላሕዲን? حقيقة هذا السلام الذي أتى إلى المنطقة وهذه الروح التواقة للسلام لدى القيادتين الإريترية والإثيوبية. القيادة الإريترية أبدت على الدوام استعدادها للسلام وكل شيء. القيادة الإثيوبية الجديدة أبدت استعدادها للسلام، وهذه الحالة التي نشاهدها الآن في شوارع مدينة أسمرة تعكس هذا التوق للسلام وهذا والفرص التي والمكاسب التي يجنيها البلدين إريتريا وإثيوبيا عبر هذا السلام، والمكاسب التي تجنيها منطقة القرن الأفريقي. የቐንየልና ሰላሕዲን፣ ከምኡ እውን ተስፋ ኣለም ክንምለሰኩም ኢና። ክቡራት ተኸታተልትና፣ ከም ዝፍለጥ ሎሚ ረፋድ ቀዳማይ ሚኒስትር ፈደራላዊት ዲሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድ ዝርከቦ ላዕለዋይ ልኡኽ መንግስቲ ኢትዮጵያ ኣስመራ ኣትዩ ኣሎ። ከም ንከታተሎ ዘለና ድማ ብሚልዮናት ዝቑጸር ህዝቢ ኣብ ጎደናታት ከተማ ኣስመራ ብምውጻእ ባህላዊ ክዳውንቲ ብምልባስ፣ ናይ ክልቲኡ ሃገራት ባንዴራ ብምንብልባል ድሙቕ ኣቀባብላ ኣብ ምግባር ይርከቡ። ህዝቢ ድማ ብምሉኡ ካብ ኤርፖርት፣ ኣህጉራዊ መዕርፎ ነፈርቲ ኣስመራ ጀሚርካ ብምሉኡ ብጎደናታት ሕዳይ ኣቢልካ ኤክስፖ ተሰጊሩ ብጎደና ሰማእታት ሓሊፍካ ክሳብ ጎደና ሓርነት ህዝቢ ክሳብ ባሕቲ መስከረም ኣዕለቕሊቑ ንልኡኽ መንግስቲ ኢትዮጵያ ንምቕባል ኣብ ጎደናታት ኣስመራ ይርከብ።